ፓስተር ኣሳየኝ ሓወይ፣ ስጋዕ ሕጂ ዘገልገልክዎ ክሪኦ ከለኹ፣ ኣብ ከምዚ ኩነታት ክኣቱ ካብ ዝረዳእኹምኒ ቀንዲ ኣሕዋት ንስኻ ሓደ ኢኻ። ምኽንያቱ ኣብቲ መጀመርያ ዩኒቨርሲቲ ክኣቱ ከለኹ ክትመርሕ ከለኻ፣ ክትምህረና ከለኻ፣ ከተርእየና ከለኻ ዓቢ ዓቢ ጽልዋ ኢኻ ኣብ ህይወተይ ጌርካ፣ ኣብ ህይወት ብዙሓት ጌርካ። እግዚኣብሔር ስሊኡ ብጣዕሚ ብጣዕሚ ኣመስግኖ፣ ንዓኻ እውን ኣመስግነካ ናይ ሓቂ። ሎሚ ድማ ከምዚ ቃለ መሕትት ክንገብር፣ ክንዘራረብ፣ ኣብቲ ጻዕቂ ዘሎ ማለተይ ብዙሕ ነገር ዝስራሕ ዘለካ ከምዚ ፈቒድካ ስለ ዝመጻኻ ካብ ልበይ ከመስግነካ ደስ ይብለኒ። ልብኻ ኣገልግሎትካ ብዙሕ ንመራሕቲ ዝዕጥቕ ዘዳሉ፣ ንመራሕቲ ተሰልጥን ኢኻ፣ ንፉዕ መራሒ ኢኻ። ሕጂ ቤተ ክርስቲያናት ኣብቲ ትምህሮ ዘለኻ ሲ ትሪኦ ብዙሕ ነገራት ኣሎ፣ ናይዚ ኩሉ ተመክሮታት። ነዞም ብቲቪ ዝከታተሉ፣ ነዚ ብዩቱብ ዝሓልፍ መልእኽቲ እዚ መዓይቲ ኣምላኽ ኢልና ጀሚርናዮ ዘለና፣ ብዛዕባ ዘሎና ምርሒት መራሒ እንታይ ክኸውን ኣለዎ፣ ከመይ ጌርና ቤተ ክርስቲያናት ንምራሕ። ምክንያቱ መራሒ እንድሕር ዘየለ፣ መራሒ እንድሕር ተጋግዩ፣ መራሒ እንድሕር ብቑዕ ዘይኮይኑ፣ ቤተ ክርስቲያን ኩላ ትሕመስ፣ ዓዲ ትሕመስ፣ ኩሉ ሕማቕ እዩ ድኹም። ስለዚ ብዛዕባ እዚ እንታይ ምበልካ? ብኣ ክንጅምር ተሓቶይ። ኣቐዲመ ስለዚ ዝሃብካኒ ዕድል ዳንኤል ሓወይ ብጣዕሚ እየ ዘመስግን። ብተወሳኺ ድማ ንዓኻ ብምፍላጠይ፣ ነዊሕ ዓመታት ብምፍላጠይ ብጣዕሚ ባህ ኢሉኒ እየ ምሳኻ ዝነበርኩሉ ግዜታት ንጎይታ እንዳመስገንክዎ ዝነብር። ኣምላኽ ድማ ከምዚ እውን ስለ ዘዕለልካ እውን፣ በቲ ጸጋኻ እውን ብዙሓት እውን ስለ ዝጠቐሙ እግዚኣብሔር ብጣዕሚ እየ ዘመስግኖ። ኣሜን። ጎይታ ብጣዕሚ እየ ዘመስግኖ። ስለዚ እግዚኣብሔር ይመስገን። ኣሜን። ብተወሳኺ ድማ ክብሎ ዝደሊ፣ you know፣ እቲ ጎይታ ዝተቐበልክዎ ኣብ ኣስመራ እዩ። ናይ ሎሚ 49 ዓመት ኣብ ኣስመራ ከተማ እየ ጎይታ ተቐቢለ እየ። ስለዚ ጎይታ ብጣዕሚ እየ ዘመስግኖ። እቲ ፍረ ኣብ ውሽጠይ በቒሉ፣ ንነዊሕ ዘመናት ድማ ክጎይ ዝገበረኒ ድማ ኣብኡ ዝተዘርአ ዘርኢ እዩ። ስለዚ ብጣዕሚ እየ ዘመስግኖ ጎይታ። እግዚኣብሔር ይመስገን። መን ከም ዘገልገለና ኣይፈልጥን፣ ሰባኻይ ኣይፈልጦን እየ። I have no idea። እሺ። እስካ ሕጂ ተራኺብና ኣይንፈልጥን፣ ማለት መን ከም ዝኾነ ስለ ዘይፈልጥ፣ ዝኾነ ኮይኑ ግን ጎይታ ዓብዪ ነገር ኣብ ህይወተይ ሰሪሑ፣ እግዚኣብሔር ስሙ ይባረኽ። ሕጂ ናብቲ ዝጠይቕካኒ ጥያቄ ክመጽእ እንተ ደኣ ደልየ፣ I think ኣቐዲመ ክብሎ ዝደሊ፣ ክንሓስቦ ዝግበአና ዓበይቲ ነገራት ኣሎ። ቅድሚ ናይቲ መራሓይ ኣገልግሎት ቅድሚ ምዝራብና፣ I think መሰረት ዝኾና ብዙሓት ነገራት ኣለዋ። እቲ ቀዳማይ ነገር መቸም ናይ መራሕቲ ህይወት ሲ፣ I think ኣጸቢቕና ክንሪኦ ዝግበአና ነገር እዩ። ምኽንያቱ እቲ ኣገልግሎት ትርፊ እዩ። እታ ህይወትና እያ እታ ዋና ክስታይ። ኣብ ልዕሊ ህይወት ህዝቢ ለውጢ ከምጽእ ዝኽእል እቲ ናትና ምስክርነት፣ ሓቂ። ናትና ኢንተግሪቲ፣ ናትና ምስክርነት፣ ናትና ኣካይዳ፣ ናትና ኣዋጻጽኣ፣ እቲ ንሰብኮ እንነብሮ ሰባት እንተ ደኣ ኮይንና፣ እቲ እንነብሮ ድማ ንሰብኽ ሰባት እንተ ደኣ ኮይንና፣ ኣብኡ እዩ ዘሎ እቲ ዓብዪ ነገር። ስለዚ መብዛሕትኡ ግዜ ሕጂ ኣብ ቤት ኣምላኽ እንሪኦ ነገራት ካብ ዘፍርሐና ሓዲኡ እንታይ እዩ እንተ ኢልካኒ፣ ንርእሶም ደቀ መዛሙርቲ ከይኮኑ፣ ደቀ መዝሙር ከይኮኑ ንርእሶም፣ they don't፣ ደቀ መዝሙር እንታይ ማለት እዩ? It's a discipline። ማለት ሲ ዲስፕሊን ዘይብሎም፣ ናይ ዘረባ ዲስፕሊን ዘይብሎም፣ ናይ ኣተሓሳስባ ዲስፕሊን ዘይብሎም፣ ናይ ኣመለኻኽታ ዲስፕሊን ዘይብሎም፣ ናይ ኣረኣእያ ዲስፕሊን ዘይብሎም፣ ናይ ዘረባ ዲስፕሊን ዘይብሎም፣ ናይ ኣሰራርሓ ዲስፕሊን ዘይብሎም ሰባት፣ ኢቭን ቆጸሮ እኳ እንተ ደኣ ንህዝቢ፣ ንሰብ እንተ ደኣ ሂቦም፣ ዲስፕሊን ኮይኖም ግዜኦም ክጥቀሙ ዘይክእሉ ሰባት ብምዃኖም፣ ናይ ደቀ መዝሙርነት ህይወት ዘይብሎም፣ ንርእሶም ደቀ መዛሙርቲ ዘይኮኑ ሰባት ኣብ ኣመራርሓ ውሽጢ ኣትዮም ፓስተራት ክኾኑ፣ መራሕቲ ክኾኑ ክትሪኦም ከለኻ፣ I think የፍርሐካ ብጣዕሚ። ስለዚ እቲ ሓዲኡ ነገር፣ I think we should ናብቲ ቀዳማይ ነገር ክንመጽእ ይግበአና እዩ። ቀዳማይ ነገር እንታይ እዩ እንተ ኢልካኒ፣ ቀዳማይ ነገር፣ I think ደቀ መዝሙር ምዃንን ደቀ መዛሙርቲ ክነፍሪ ምኽኣልና እዩ እቲ ዓብዪ ነገር። ሓቂ። ምኽንያቱ ኣብ ማቴዎስ ወንጌል ምዕራፍ 28 ካብ 18 እስካብ 20 ዘሎ ሓሳባት ክንሪኦ ከለና፣ እታ ኣውራ ነገር ምስባኽ ኣይኮነን። ቤተክርስትያን፣ እታ ዓባይ ነገር ንቤተክርስትያን ምስባኽ ኣይኮነን፣ ምምሃራ እውን ኣይኮነን፣ ሰባት ብምጥባቓ እውን ኣይኮነን። እቲ ዋና ነገር ግን ደቀ መዛሙርተይ ግበሩለይ ዝበላ ሓሳብ እያ። እታ ሃይለ ቃል ኣብኣ እያ ዘላ፣ እታ ከማንድ ኣብኣ እያ ዘላ፣ እታ ትእዛዝ ኣብኣ እያ ዘላ። ስለዚ ሲ ደቀ መዛሙርቲ ምዃንን ደቀ መዛሙርቲ ምፍራይን እተረስዐ ነገር እዩ። It's a lost jewel። በቃ ዝጠፍአና ዕንቁ እዩ። ዝጠፍአና ዕንቁ እዩ። I think we should come back to it። ተመሊስና ሲ ናብኡ እንደገና ሪትሪቭ ክንገብሮ፣ ተመሊስና ድማ ደቀ መዝሙር ናይ ምዃን ህይወትና ሲ ኣጸቢቕና ክንሪኦ ይግበአና ኢለ እየ ዝሓስብ። እቲ ህዝቢ ፍራስትሬት ዝገብሮ ነገር እንታይ እዩ እንተኢልካኒ፣ ስብከትና ኣይኮነን። I think ናይ ዘረባ ክእለት ዘለዎም ሰባት ብዙሓት እዮም። I can tell you። ግን ካብ ህይወት ዝወፀ ነገር ስለ ዘይኸውን እንታይ ኣለዎ ሲ፣ it doesn't have any power። ሓይሊ የብሉን፣ ጸጋ የብሉን። ናይ ሰብ ህይወት ክልውጥ ኣይትርእዮን ኢኻ። ፍልጠት ክውስኽ ይኽእል ይኸውን፣ ምናልባሽ እውን ናው ናይ ሰብ ኣእምሮ ኢምፕረስ ክገብሩ ክእል እዮም። ግን ሲ እቲ ህይወት ዘይብሉ ነገር ብምዃኑ ሲ ሓይሊ የብሉን። ሓይሊ ስለ ዘየሎ ድማ ብኡ ምኽንያት ንብዙሓት ህዝቢ፣ ተጸሚዩ ዘሎ ህዝቢ ፍራስትሬት ዝገብሮም ነገር ንሱ እዩ። ስለዚ እቲ ህዝብና ፍልጠትና ኣይኮነን ዘድልዮ፣ ህይወትና እዩ ዘድልዮ። ስለዚ እታ ቀዳማይቲ ነገር ንሳ ክትኸውን ኣለዋ ኢለ እየ ዝኣምን። ኣብኣ ሓንቲ እናቐጸልካ ከለኻ፣ እዚ ሓንቲ ተንኪፍካ፣ ንኣብነት እቲ ባህሪ ከመይ ድገርም ሓሳብ ኢኻ ትዛረቦ ዘለኻ። እቲ ባህሪ ክንብል ከለና ብሰዓቱ ኢልካ ሕጂ ብሰዓቱ ዘይእሙን ሰብሲ ፈጺሙ ገለ ከምኡታት እንታይ ባህርያት ትርኢ ኣለኻ ኣብ ህዝብና? ኣብ ምእንቲ ክንእረም እቶም መራሕቲ ዝኾንና፣ እቶም ኣገልግሎት ዘለና፣ መጀመርያ ዲሳይፕል ቅድሚ ምግባርሲ ዲስፕሊን ባዕልኻ you have to be disciple። እቲ ዲሳይፕል ዝብል ድማ ባህሪ እዩ። እንታይ ዓይነት ባህርያት ትርኢ ኣለኻ ፓስተር ኣሳየኝ ሓወይ? ሕጂ I think ኣብ መንጎ ህዝብና እንታይ ዓይነት መረዳእታ እዩ ዘሎ እንተኢልካኒ፣ I think ዘይኸውን ኣመለኻኽታ ሂብናዮም። እንታይ ኢና ሂብናዮ ዘለና ነቲ ህዝብና እንተኢልካኒ፣ I think more እንታይ ኢና ንሪኦም ዘለና እንተኢልካኒ፣ ትውህብተና ኢና ንሪኦም ዘለና። Giftedness is one thing፣ ግን character is completely another thing። ስለዚ ሲ ናይ ጸጋ ውህብቶ ሓደ ነገር እዩ። ባህሪ ግን ካሊእ ነገር እዩ። ሕጂ እንታይ እዩ ናይ ጸጋ ውህብቶ? ናይ ጸጋ ውህብቶ እዩ። ስሙ እውን ንሱ እዩ። ካብ ኣምላኽ ብምሕረት እተዋህበና፣ ብጸጋ እተዋህበና፣ ብምሕረት እተዋህበና ውህብቶ እዩ። ብትምህርቲ ኣይረኸብናዮን፣ ብልምዲ ኣይረኸብናዮን፣ መጽሓፍ ብምንባብ ኣይረኸብናዮን። ካብ ኣምላኽ ዝተዋህበ ጸጋ እዩ። ሕጂ ናይ ጸጋ ውህብቶ ናይቲ ሰብኣይ ብስለት ኣየርእየካን እዩ። ኣብኡ እዩ ዝመጽእ። ኣየርእየካን እዩ። ናይቲ ኣገልጋላይ ብስለት ዘርእየካ ኣየናይ እዩ እንተኢልካኒ፣ ባህሪ እዩ። ሕጂ እቲ ባህሪ ክንርኢ ከለና፣ ብሕልፊ ንሕና ትግርኛ ተዛረብቲ ዝኾንና ሰባት፣ I think ባህሪና ክስታይ ከም ዘለዎ ንርዳእ። ናይ ባህሪ ችግር ከም ዘለና I think ክንርዳእ ንኽእል ኢና። ካልኦት እውን ናይ ባህሪ ችግር የብሎምን ማለት ኣይኮነን። መልክዑ ካልእ እዩ፣ ኣካይዱ ካልእ እዩ። ብዲፕሎማሲ ይስራሕ፣ ብሕብኢ ይስራሕ፣ ብዙሕ ነገራት ይግበር። ሕማቕ ባህሪ እዩ ድማ እሱ። ናትና ድማ ግሉጽ እዩ፣ ግሁድ እዩ። We are open፣ ንብዙሕ ነገራት ክፍቲ ኢና። እንተኾነ ግና እቲ ባህሪና ግን ዘይተጠርነፈ ነገራት ከም ዘሎ ክትርኢ ትኽእል ኢኻ። ባህሪና ዝጎድእ ባህሪ እዩ ዘሎ። ናህሪ ኣለና፣ ቁጥዓ ኣለና ኣብ ውሽጥና። ዳሕራይ ገዛና ድማ ሃንድል ክንገብር፣ ሓዳርና ሃንድል ክንገብር ኣይንኽእልን። ኣብ መንጎ እቲ ኮሚኒኬሽን ዘለና ምስ ሰበይትና፣ ምስ ደቅና፣ ምስ ካልኦት ኣገልገልቲ ዘለና ርክብ ብጣዕሚ ብዙሕ ኢንተራፕሽን ከም ዘለዎ ብብዙሕ ነገራት ክንሪኦ ንኽእል ኢና። ስለዚ ናይ ባህሪ ችግር ኣሎ። ካብ ሓደ መራሓይ ናይ ባህሪ ብስለት እንተ ደኣ ዘይተርእዩ፣ then እንታይ ኢና ንኸውን ዘለና? I think ነቲ ህዝቢ ዘይኸውን ነገር ኢና ንሪኦ ዘለና ማለት እዩ። ምኽንያቱ እንታይ ይኸውን? እቲ ናይ ጸጋ ውህብቶና እንዳፈተዮ፣ እቲ ባህሪና ግን ከይፈተዮ እንተ ደኣ ተሪፉ፣ I think እዚ ዓብዪ ጥያቄ ዝፈጥር ነገር ከም ዝኾነ ክንርኢ ንኽእል ኢና። ናይ መንግስቲ ኣምላኽ ድማ ኢንተራፕት ይገብር፣ ዳሕራይ ድማ ሃምፐር እውን ይገብር፣ መተዓናቀፊ ይኸውን። ብዙሓት ድማ በቲ ባህሪና ይሰናኸሉ። ስለዚ ባህሪ ክልወጥ ኣሎ። ናይ ባህሪ ለውጢ ዘይብሉ ነገር፣ I think ዋላ ሓንቲ ነገር ክንገብር ኣይንኽእልን ኢና። ንመራሕቲ ካብ ዝህቦ ሰሚናራት ሓደ እዩ፣ ካራክተር ፎርሜሽን እዩ። ካራክተር ፎርሜሽን እንተ ደኣ ዘየለ፣ ናይ ባህሪ ለውጢ እንተ ደኣ ዘየለ፣ then እንታይ ደኣ? ካሊእ ነገር ክትሰርሕ ኣይትኽእልን ኢኻ። በዚ ምኽንያት እቲ ሓደ ሰሚናር ኣለና፣ ካራክተር ፎርሜሽን ዝብል፣ 320 ፔጅ እዩ እቲ ብፓወርፖይንት ዘዳለኽዎ ማለት እዩ። It's quite an enormous ክስታይ፣ ግን የድሊ ስለ ዝኾነ ብኩሉ ኣቅጣጫ ክንሪኦ ስለ ዝግበአና ማለት እዩ። ባህሪ ንምልዋጥ ኣበይ እዩ ዝጅምር እንተኢልና፣ I think it begins with a mind። ሓቂ። ካብ ሓሳብና እዩ ዝጅምር። Yeah. ሓሳብና ኮንትሮል ክንገብሮ እንተ ደኣ ዘይንኽእል ኮይንና፣ then ኣንደበትና ኮንትሮል ክንገብር ኣይንኽእልን ኢና። ኣንደበትና እንተ ደኣ መልሓስና ኮንትሮል ክንገብር ዘይንኽእል እንተ ደኣ ኮይንና ድማ፣ then habitual ዝኾነ ንገብረን ነገራት ኮንትሮል ክንገብሮ ኣይንኽእል ኢና። ልምድና ኮንትሮል ክንገብሮ ኣይንኽእል ኢና። ልማድና እንተ ደኣ እቲ ብልማድ እንገብረን ነገራት ኮንትሮል ክንገብር እንተ ደኣ ዘይኽኢልና ድማ፣ then ባህሪና ኮንትሮል ክንገብር ኣይንኽእልን ኢና። ባህሪና ኮንትሮል ክንገብር ዘይንኽእል እንተ ደኣ ኮይንና ድማ፣ then እቲ ደስቲኒና ዝተባላሸ ይኸውን፣ ፍጻሜና ዝተባላሸ ይኸውን ማለት እዩ። ስለዚ ኣበይ እያ ዘላ ኣብ ርእሲ። እትጅምር? ኣብ ሓሳብና ሲ there has to be a transformation። ኣብ ውሽጥና ሲ ለውጢ። ሓሳብና ብምንታይ እዩ ዝልወጥ? ብትምህርቲ ሰሚናር ኣቲኻ ክስታይ ብምግባር ኣይኮነን። ብምንታይ እዩ ዝልወጥ? ቃል ኣምላኽ ብምልኣያ ትመጽእ። ቃል ኣምላኽ እንተ ደኣ ክትነብረሉ ደሊኻ፣ ብቃል ኣምላኽ እንተ ደኣ ሳቹሬትድ ኮይንካ፣ ናይ ቃል ኣምላኽ ውሽጥኻ እንዳመልአ እንተ ደኣ መጺኡ፣ ዳሕራይ እቲ ሓሳብካ ድማ ኮንትሮልድ ይኸውን። ሓሳብካ እንተ ደኣ ኮንትሮል ኮይኑ፣ ዘን ኣንደበትካ ድማ ኮንትሮልድ እዩ። ጸጋ እተመልኦ፣ ብጸጋ እተቐመመ ኣንደበት ድማ ይህልወካ። ያ። ብሓንሳእ ኮይንካ ከም ንህብ ክትተምም ትኽእል ኢኻ፣ ክትኸይድ ትኽእል ኢኻ፣ ክትሰርሕ ትኽእል ኢኻ፣ ዋላ ሓንቲ ችግር ዘይብሉ። ከምኡ እንተ ደኣ ኮይኑ ድማ ባህሪኻ ድማ ጽቡቕ ይኸውን። ባህሪኻ ጽቡቕ ስለ ዝኾነ ድማ ብስለትካ የርኢ። ዳሕራይ ብስለትካ ሰባት ምስ ረኣዩ ድማ እቲ ፍጻሜኻ ድማ እቲ ደስቲኒኻ ድማ ብጣዕሚ ብጎይታ ባህ ዝብል፣ ንብዙሓት ድማ ዝጠቅም፣ ህዝቢ ድማ ዝህንጽ ይኸውን ማለት እዩ። ስለዚ ባህሪና ክልወጥ ኣለዎ። እቲ ችግርና ናይ ጸጋ ውህብቶታት ኣይኮነን። ኣምላኽ መቸም ስለ ምሕረቱ ክብል ናይ ጸጋ ውህብቶ ይህብ እዩ። እቲ ፕሮብሌሙ ግን፣ እቲ ችግርና ግን እንታይ እዩ? እቲ ዘለና መረዳእታ ከምዚ ናይ ጸጋ ውህብቶና ሲ ናትና ብስለት ዘርኢ ይመስለና። ኣይኮነን። ግን ናትና ብስለት ዘርኢ ባህሪና እዩ። ባህሪና ድማ ኣበይ እዩ ክግለጽ ዝግባእ እንተ ኢልካኒ፣ መጀመርታ ኣብ ገዛ እያ፣ ኣብ ናብራኻ እያ፣ ኣብ ሓዳርኻ እያ፣ ምስ ሰበይትኻ እያ፣ ምስ ቆልዑትኻ እያ። ቆልዑ እንተ ዘይብልካ፣ ሲንግል እንተ ኮይንካ ድማ፣ ዘይተመርዓኻ እንተ ደኣ ኮይንካ ድማ፣ ምሳኻ ዝነብሩ ሰባት ኣለዉ። ኣሕዋትኻን ኣሓትኻን ኣለዉ። ጎረቤትኻ ኣለዉ። ሓቢሮምኻ ዘምልኹ ሰባት ኣለዉ። ሓቢሮምኻ ዘገልግሉ ኣገልገልቲ ኣለዉ። ምስዚኦም እትነብሮ ተርእዮ ባህሪ ብጣዕሚ ወሳኒ እዩ። ብባህሪኻ ዘየርእኻዮ ኣገልግሎት ፈጺሙ ምንም ዓይነት ኣገልግሎት እዩ ክትብሎ ኣይትኽእልን ኢኻ። ምኽንያቱ ናይ ጸጋ ውህብቶ ካብ ምሕረት ተዋህበ እዩ። ብምሕረት ተዋህበና እዩ። ንምሕረት እውን ዝኸውን ነገር እዩ፣ ካልእ ነገር የብሉን። ንሕና ዝወሰኽናዮ፣ ኣቺቭ ዝገበርናዮ ነገር ኣይኮነን። ብትምህርቲ ዝረኸብናዮ ነገር ኣይኮነን። ብትሬኒንግ ትረኽቦ ነገር ኣይኮነን። ሰሚናራት ብምውሳድ ኣይኮነን። እንታይ እያ እንተ ኢልካኒ፣ ባህሪ ብለውጢ እያ ትመጽእ። እታ ለውጢ ባህሪ ክትልወጥ ከላ እያ ናትና ብስለት ዘርኢ። ስለዚ I think ኣቐዲምና እቲ ባህሪና ክልወጥ ኣለዎ ኢለ እየ ዝኣምን። ባህሪና ጀስቲፋይ ንገብሮ ድማ ኣብ ገዛና እዩ መጀመርታ። ምኽንያቱ ዳሕራይ ናይ ስድራ ነገር ርእሱ ዝኸኣለ ዓለም እዩ፣ ኣብኡ ክኣተ ይደልን እየ። ዳሕራይ እንተመጺኻሉ ምናልባት ክንመጸሉ ንኽእል ኢና። ግን ናይ ስድራ ነገር ብጣዕሚ ዓብዪ ነገር እዩ። ኣብ ገዛኻ ጀስቲፋይ ዘይገበርካዮ ኣመራርሓ፣ እታ ንእሽቶን ቤተሰብ ሃንድል ክትገብር እንተ ደኣ ዘይኽኢልካ፣ እታ ዓብዪ ቤተሰብ ሃንድል ክትገብር ኣይትኽእልን ኢኻ። እታ ንእሽቶን ቤተሰብ ሰለስተ፣ ኣርባዕተ፣ ሓሙሽተ ሰባት ዘለዋ፣ ሰብኣይ፣ ሰበይቲ፣ ቆልዑት ዘለዋ ቤት፣ ንሳ ክትመርሕ እንተ ደኣ ዘይኽኢልካ፣ ኣመራርሓኻ ኣብ ገዛኻ እንተ ደኣ ዘይተርእየ፣ ኣደባባይ ክመርሕ እየ ኢልካ ምሕሳብ ዘበት እዩ። ንእሽቶን ዩኒት ዝኾነት ቤተሰብ ሃንድል ክገብር ዘይከኣለ ሰብ ንዓዲ ኣመራርሓ ክበቅዕ እዩ ኢልካ ኣይትሓስብን ኢኻ። ዘይሕሰብ እዩ፣ ዘይኸውን እዩ። ስለዚ ክልቲኤን ክኸዳ ኣለወን፣ ብሓንሳእ ክኸዳ ኣለወን። ኣበይ ኢኻ ኣመራርሓኻ ትጅምራ? ኣብ ገዛኻ እያ። ኣመራርሓኻ ኣብ ገዛኻ ትጅመራ ድማ ብባህሪኻ እያ። ባህሪኻ ጀስቲፋይ ክገብሮ ኣለዎ እቲ ኣመራርሓኻ። ድሕራይ ኣብ ገዛኻ እንተ ደኣ ጸቢቑልካ፣ then ኣብ ፓብሊክ፣ ኣብታ ዓባይ ቤተክርስትያን ድማ፣ ኣብታ ዓባይ ቤተሰብ ድማ ቤተክርስትያን እያ። ኣብኣ ኸይድካ እተገልግሎ ነገር ዝጠዓመ ይኸውን ዳሕራይ። ምናልባት ደቁ ሕጂ ንበል ነው፣ ፓስተር ኣሳየኝ ሓወይ፣ እቶም ደቁ ሕማቕ ከይዶም። ሓቂ ከዓ ንምዝራብ ናይ ብዙሓት ኣገልገልቲ ምናልባት ከምኡ ይኸዱ ህልው እዮም። ኣገልገልቲ ሲ ኣብ ደቆም ኣይተዓወቱን ይኾኑ ንበል። ስለዚ እዚኣቶም ንምግልጋል ትኽክል ኣይኮነን ክንብል ማለት እዩ። እስኪ ቁሩብ እታ ቤት ዝበልናያ ክንትንክፋ ጥራይ ምእንቲ ክጭነቑ እዮም። እንታይ ክንጭነቕ ማለተይ ኮንትሮቨርሻል ዓይነት ትመስል እሞ ከመይ ትንበልካያ? ምናልባሽ እሱ I think ክስታይ ኣጸቢቕና ክንሪኦ ይግበአና እዩ። ብክልተ መገዲ ክንሪኦ ይግባእ። ክንደይናይ እዩ ናትና ሓላፊነት? ኦኬ። ክንደይናይ እዩ ካብ ኢድና ዝወፀ፣ ካባና ሓላፊነት ዝወፀ ነገር ክንደይናይ እዩ ኢልና ክንሓስብ ይግበአና። ብሓደ ወገን ኣምላኽ ንዓና ሂቡና ኣሎ እቲ ስድራ፣ ቆልዑትና ንዓና ተውሂቦም ኣለዉ። ስለዚ፣ እስካዕ ካብ ገዛ ዓብዮም እስካዕ ዝወፁ ኣብ ትሕትና ስር እዮም ዘለዉ፣ ኣብ ትሕትና ኣመሓዳድራ እዮም ዘለዉ። በቲ ኣመሓዳድራ እቲ ኣምላኽ ሓጊዙና ብጎይታ ጸጋ ክነዕብዮም እንተ ደኣ ዘይኽኢልና እሞ ብኣገልግሎት ተጸሚድና ድማ እንተ ደኣ ንኣገልግሎት ፕራዮሪቲ ሂብና፣ እቲ ገዛና እንዳረሳዕና፣ ገዛና እንዳጠንጠንና፣ ገዛና ድማ ክስታይ እንዳገበርና እንተ ደኣ ንኻሊእ ሰብ ክነገልግል እንተ ደኣ ኮይንና፣ ቤትና እንዳፍረስና ናይ ካሊእ ቤት ክንሰርሕ እንተ ደኣ ፈቲና፣ ኣብዚኣ ዓብዪ ውድቀት ትመጽእ ማለት እዩ። እዚ እውን ኮይኑ ግን ዝገርም ነገር፣ እቶም ቆልዑትና ማይንድ ዩ፣ they are human beings። ሰባት እዮም። ከም ሰባት ናይ ርእሶም ፍቓድ ኣለዎም። ፍቓድ ኣለዎም። You know፣ እቲ ብፍቓዶም ንኣምላኽ ክቐርብዎ ክእሉ እዮም፣ ንኣምላኽ ክፈትውዎ ክእሉ እዮም፣ ብፍቓዶም ድማ ካብ ኣምላኽ ክርሕቁ ክእሉ እዮም። ነዚ ምኽንያት እዩ ሕጂ ቆልዑቶም ተባላሸዩ፣ ኣገልገልቲ እንተ ደኣ ሃልዮም፣ ጃጅመንታል ኮይና ብፍርዲ እንተ ደኣ ርኢናዮም፣ I think ኣግባብ ኣይመስለንን። ንምንታይ? ካብ ዓቕሞም ብላዕሊ ዝገብርዎ ነገራት ብምሉእ ገይሮም፣ ዝገበርካዮ ነገር ገይርካ፣ ብጸሎትካ እንዳሓገዝካዮም፣ ብጥበብካ እንዳካፈልካዮም፣ ቃል ኣምላኽ እንዳምሃርካዮም፣ ናትካ ህይወት እውን ወፊኻ፣ ብሳክሪፊሻል ብዝኾነ ብመስዋእትነት ሓሊፍካ እውን ሓደ ሓደ ግዜ ካብ ዓቕምካ ብላዕሊ ዝኾነ እቶም ቆልዑት ናይ ርእሶም ኣቅጣጫ ክድሕዙ ይኽእሉ እዮም። በዚ ምኽንያት I think ብሕሊና ወቀሳ ክንውቀስ እውን ኣይግባእን። ካሊእ ነገር ድማ እቲ ዝሪኦም ሰብ ድማ ጃጅመንታል ክኸውን ኣይግባእን እዩ። ያ። ንምንታይ? እቶም ቆልዑት ናይ ርእሶም ሓላፍነት ኣለዎም። ብጣዕሚ ጥዑማት ዝኾኑ ቤተሰባት እፈልጥ እየ፣ ፐርሰናል ዝፈልጦም ቤተሰባት ኣለዉ። ብጣዕሚ ካብ መጠን ብላዕሊ ንጎይታ ዝፈትዉ፣ ንጎይታ ዘኽብሩ፣ ናይ ኣምላኽ ፍርሓት ዘለዎም፣ ቤት ኮይኑ እንዳሃለዩ፣ ሰብኣይን ሰበይትን ንጎይታ ዘኽብርዎ ሰባት እንዳሃለዩ፣ እቶም ደቆም ግን ካሊእ ኣቅጣጫ ዝደሓዙ ቆልዑት፣ ርኢና ንፈልጥ ኢና። ግን ዝገርመካ ነገር ግን ናይ ወላዲ ብኽያት ኩሉ ሻዕ ጎይታ ስለ ዝሰምዕ፣ ኣሜን። ድሕሪ ዓመታት ድማ ይምለሱ። መሊሱ ድማ ንኽብሪ ድማ ክጥቀመሎም ከሎ ንርኢ። ብሓቂ። ስለዚ ሲ ናይ ኣምላኽ ምሕረት ብዙሕ እዩ። ስለዚ I think ብዙሕ ግዜ፣ ካብ ፈራዳይ ኮይንና፣ ጃጅመንታል ኮይንና ኣፍና ካብ ክስታይ ንኸፍት፣ the best way is ብጥበብ፣ ክስታይ ምግባር ጽቡቕ እዩ። እታ ዝፈረድካያ ነገር ድማ ኣብ ልዕሌኻ ምምጻእ ኣይተርፍ እያ። ስለዚ ንኣገልገልቲ ሲ ስፔሻል ኣንደርስታንዲንግ ክህልወና ይግባእ። ሕጂ እዚ እንብላ ዘለና ኩነታት ተፈጢሩ እንዳሃለ፣ ጥዑም ኩነታት እንዳሃለዮም፣ ቤተሰቦም ስድሮኦም ከገልግሉ እንዳተገቦም፣ ደቆም ብቃል ኣምላኽ ክስታይ ክገብሩ እንዳተገቦም፣ ብኣገልግሎት ምኽንያት ሰበብ እንዳገበሩ፣ ካብ ቤቶም እንዳጠፉ፣ ቤቶም እንዳረስዑ፣ ሓዳሮም እንዳረስዑ፣ ናይ ካሊእ ቤት እንደተኣመና ጀሚሮም እሞ ቤቶም እንዳፍረሱ እንተ ደኣ ኮይኖም፣ then they will have to be challenged። ከምዚ ዓይነት ኣገልገልቲ ክምለሱ ይግባእ ማለት እዩ። ናብ ምስትውዓሎም ክምለሱ ይግባእ። ምኽንያቱ ኣብ ገዛኻ ጀስቲፋይ ዘይገበርካዮ ወንጌል ንኻሊእ ከይድካ ክትሰብኽ ኣይትኽእልን ኢኻ። ደቅኻ ክኣምኑሉ ዘይከኣሉ ወንጌል፣ ክቕበሉሉ ዘይከኣሉ ወንጌል፣ እቲ ኣመራርሓኻ ደቅኻ እኳ ክቕበልዎ ዘይከኣሉ፣ ሰበይትኻ ክትቕበሎ ዘይከኣለት ኣመራርሓ ኣብ ካሊእ ከይድካ ክገብሮ እየ እንተ ኢልካ፣ ፓስተር ክኸውን እየ እንተ ኢልካ፣ ዘይኸውን ነገር ኣይሰርሕን እዩ። ስለዚ ጽቡቕ ዝኸውን እንታይ እዩ? ሰብ ኩሉ ናብ ቤቱ ክምለስ ይግባእ ማለት እዩ።